ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ሓንቲ ፍልይ ዝበለት ኣርእስቲ ካብዚ ትሪእዎ ዘለኹም ቢዩቲፉል፣ ብጣዕሚ ብሉፅ ዝኾነ ኔቸር ኣብ ድሕረይ፣ እዚ ሩባ እዚ፣ this is my favorite spot፣ ንዓይ ደስ ዝብለኒ ቦታ እዩ። ኣብዚ ክኸውን ከሎ ኩሉ ግዜ ሓድሽ ሓሳብ ይመፅኒ እዩ and I want to share with you። ዎክ እናገበርኩ እያ መፅያትኒ እዛ ሓሳብ and it's gonna be one of the useful informations ወይ ከዓ ኣገዳሲት ንኩልና ክትምህረና ትኽእል እያ። ቅድሚ ናብዚኣ ምምፀይ ህፃናት ክኸዱ ይርኢ ፀኒሐ። እዚ ይፃወቱ ገለመለ ክገብሩ እዩ፣ ካብ ትምህርቲ ዝወፁ ፅቡቕ ዌዘር ስለ ዘሎ ይጥምት ፀኒሐ። እታ ሓሳብ ድማ ካበይ እያ መፅያትኒ? ቅድሚ ሕጂ ዘንበብኳ ትምህርቲ እያ ነይራ፣ ናባኹም ከምፅኣ እየ። So ህፃናት ይምህሩና ዶ ወላ ንምህሮም? መብዛሕትኡ ግዜ ዓበይቲ ወይ ከዓ እቶም ብዕድመ ዝደፋእና ንሶም ጥራይ ኢና፣ ንሕና ጥራይ ኢና ክንምህር ንኽእል እዩ ዝመስለና፣ ወይ ድማ ካብቶም ብዕድመ ዝደፍኡ ጥራይ ክንመሃር ንኽእል እዩ ዝመስለና። ኣብዚኣ ትምህርቲ እዚኣ ግን ቁሩብ ቅያር ናታ ኢና ክንርኢ። ምኽንያቱ ኩሉ ግዜ ኣይኮናን ካብ ዓበይቲ ወይ ድማ ካብ ብዕድመ ዝደፍኡ ጥራይ ክንመሃር ንኽእል። Sometimes ካብቶም ንኣሽቱ፣ ካብቶም ህፃናት ክንመሃሮ ንኽእል ኣገዳሲ ትምህርቲ ኣሎ። ስለዚ ናይ ሎሚ ካብ ህፃናት፣ ካብ ዕሸላት ክንመሃሮ ንኽእል፣ ንዓና ኣብዚ ሕጂ ግዜ ህይወትና ድማ ኣብቲ ንኸዶ ዘለና ብርግፅ ከሰንየና ዝኽእል፣ ከዐውተና ዝኽእል፣ ከሐጉሰና ዝኽእል ትምህርቲ ዝበልኩ እየ ዘቕርበልኩም ዘለኹ። ስለዚ ክሳብ መወዳእታ ክትከታተሉኒ ብትዕግስቲ ይሓትት። So እታ ቪድዮ ምናልባት ትንቀሳቐስ ክትህሉ ትኽእል እያ። Just don't bother about it፣ ኣይትግደሱላ ኢኹም። So number one lesson ካብ ህፃናት ክንመሃሮ ንኽእል እንታይ እዩ ተልኩምኒ? ቀዳመይቲ፣ ህፃናት ወይ ቆልዑ እንታይ እዮም ዝገብሩ? ሓደ ነገር እንተደልዮም ክሳብ ዝረኽብዋ ኣየቋርፁን። This is one of the most important lesson። ህፃናት ሓደ ነገር እንተደልዮም፣ ክዳን ድዩ፣ መፃወቲ ድዩ፣ ፀባ ድዩ፣ ማይ ድዩ፣ it doesn't matter እንታይ ይደልዮም፣ እታ ዝደልይዋ ነገር ክሳብ ዝረኽብዋ ኣየቋርፁን እዮም። ክልምኑኻ ይኽእሉ ብቓላት ኣረሲሶም፣ እንድሕር ኣቢኻዮም እንታይ ይገብሩ? ርእስኻ ክሳብ ዝዞረካ ይበኽዩ። ካልእ መንገዲ እንተሎ ይፍትኑ። They try everything, every tool፣ ኩሉ ዝከኣሎም ነገር ይገብሩ ክሳብ ነታ ዝደልይዋ ዝረኽብዋ ማለት እዩ። ስለዚ እዚኣ ብልሒ እዚኣ መን ነጊሮም? I have no idea፣ ግን 100 ካብ 100 ዝጥቀሙላ እዮም ቆልዑ። ክሳብ ዝደልይዎ ዝረኽቡ ኣየቋርፁን እዮም። ሜላታት ክቕይሩ ይኽእሉ እዮም። እታ ዝደልይዋ ግን ሓደ ሓደ ክርስዕዋ ይኽእሉ እዮም፣ ኣረሲዕካ። ዝበዝሑ ህፃናት ግን ኣይርስዑን እዮም፣ ከማን ንፈልጦም ኢና፣ ኣይርስዕዎን እዮም። ነቲ ዕላማኦም፣ እታ ዝደልይዋ ነገር ክሳብ ዝረኽብዋ ይቃለሱላ እዮም። Exactly ንዓኻ ወይ ንዓኺ ድማ እዚኣ እያ እታ ትምህርቲ። እንታይ እሳ? ዕላማኻ ምስ ፈለጥካ መጀመርያ ትደልዮ ነገር ኣለካ፣ ትፈልጦ ኢኻ ድማ። ካብ ህፃናት ኣይንሓምቕን ኢና፣ ዘድልየና ነገር ንፈልጥ። ድሕሪኡ ህፃን ተቐየር። ልክዕ ከምቲ ህፃን ንህይወት ዘድልየካ ክሳብ ትህበካ ኣይትግደፋ። ክትልምን ዲኻ፣ ክትሰርሕ ዲኻ፣ ሜላ ዲኻ ክትቅይር፣ it doesn't matter, do whatever it takes ይብሉ። ኩሉ ነቲ ትደልዮ ነገር ክሳብ ትረኽቦ ዘድሊ ኩሉ ነገር ንክትገብር ክትዳሎ ክትክእል ኣለካ። ስለዚ ቆልዓ ከለኻ ትገብሮ ነርካ ኢኻ፣ ህፃን ከለኺ ትገብርዮ ነርኪ ኢኺ። ልክዕ ነዛ ጥበብ እዚኣ ሕጂ እውን ኣብታ ዘለናዮ ህይወት ናብቲ ክንበፅሖ ንደሊ ክሳብ ንበፅሕ ኩሉ ዘከኣለና ክንገብር ክንክእል ኣለና። ህፃን ሜላታት ይቕይር፣ ዕላምኡ ግን ኣይቅይርን እዩ። ብዙሕ ግዜ ክሳብ ዝረኽባ ይረኽባ እዩ ድማ ፈልጥ ኢና። መብዛሕትኡ ግዜ ነታ ዕላምኡ ይረኽባ ከም ዝኾነ ድሮ ርኢናዮም ኣለና። ስለዚ ልክዕ ከምቶም ቆልዑ ኮይና ዕላማና ንምርካብ ክንቃለስ፣ ብኩሉ ሓይልና ድማ ብኩሉ ሜላ ድማ ክንቃለስ የተሓሳስብ። እዚኣ ሌሰን ቁፅሪ 1 ኢልና ኣለና። ናብ ቁፅሪ 2 ክንሰግር ኢና ሕጂ። ቁፅሪ 2 ድማ እንታይ እዮም ዝገብሩ ህፃናት? ህፃን መቸም ንህፃን ዘብሎ እንታይ እዩ? ንክሕጎስ ምኽንያት ኣየድልዮን ህፃን። So ዝኾነ ዓይነት ምኽንያት ንክሕጎስ ኣይክልክሎን እዩ፣ ፍሉይ ምኽንያት ድማ ኣየድልዮን እዩ። ከምዚ ኮይነ ኣለኹ፣ ከምዚ ስለ ዘጋጠመኒ ኢሉ ካብ ሓጎስ ክሃድም ኣይደልን እዩ። So ዋላ ንእሽተይ ምኽንያት ትኹን ብኣ ገይሩ ይሕጎስ። እዚ ከም ህፃን ኩሉ ግዜ ዓበይቲ ነገራት፣ ዓቢ ቬኬሽን፣ ዓቢ ነገር ክመፀና ኣይንፀበ ንኽንሕጎስ። በታ ዘላትና ከምታ ቆልዓ ከለና ሓንሳብ ብዓቢ ሓንሳብ ብንእሽተይ፣ ሓንሳብ ብፅቡቕ ሓንሳብ ብኩሉ ንፃወትን ንሕጎስን ዝነበርና፣ ኣብ ህይወትና ድማ በቲ ዘለናዮ፣ ኣብቲ ዘለናዮ፣ በቲ ዘለና ክንሕጎስን ከምኡ ድማ ነቲ ህይወት ከነስተማቕሮን የተሓሳስብ። እዚኣ ብዙሕ ግዜ ብፍላይ ኣብ ምዕቡል ዓለም ሰብ ብዙሕ ነገር ምስ ረኸበ ዝስሕታን ዝጋገያን ነጥቢ ኮይና እያ ትስምዓኒ። እንታይ ንገብር? መኪና ምስ ረኸብኩ፣ ገዛ ምስ ረኸብኩ፣ this and that and this and that ክንብል መዓት ግዜ ኢና ነባኽን። ኣብ መወዳእታ ግን እንተሪኢኻዮ፣ ዋላ ኣብ ዓለም ዘሎ ኩሉ እንተረኺብካ፣ ካልእ ነገር ክትደሊ ኢኻ። ነዛ ዓለም ኩላ ዝውንንዋ እውን ናብ ካልእ ፕላኔት ክኸዱ እዮም ዝሓስቡ ዘለዉ። So እንታይ ንማለት እየ? ንክትሕጎስ ፍሉይ ምኽንያት ክህልወካ፣ ኩሉ ግዜ ፍሉይ ምኽንያት ክትጽበ የብልካን። ብፍሉይ ምኽንያት ኣይትተሓጎስ ኣይኮነን እቲ ምኽንያት፣ እቲ ዘረባ። ብፍሉይ ምኽንያት ክትሕጎስ ንቡር እንድዩ። ኩሉ ግዜ ግን ንፍሉይ ምኽንያት፣ ፍሉይ ግብጃ፣ ፍሉይ ቫኬሽን ገለ ክትጽበ የብልካን ንክትሕጎስ። እንታይ ደኣ በቲ ዘለካ ብንእሽተይ ነገር ንክትሕጎስ ንክትክእል ክትጽዕር ኣለካ። እዚኣ ድማ እታ ኔክስት ለሰን ክብላ ዝደሊ እየ። So ክንቅጽል ኢና ለሰን ናትና። ሳልሰይቲ ለሰን ካብ ቆልዑ ክንመሃራ ንኽእል እንታይ እያ ኢልና ኣለና? ቆልዑ እንታይ እዮም ኩሉ ግዜ? ኩሉ ግዜ ንክመሃሩ ድልዋት እዮም። ኩሉ ግዜ ኪርየስ እዮም ህፃናት። እንታይ ማለት እዩ እዚ? ህፃናት ንክመሃሩ ብዙሕ ፃዕሪ እዮም ዝገብሩ፣ ወይ ድማ ኩሉ ግዜ ኣብ ህይወቶም እናተምሃሩን እናፈለጡን እዮም ዝኸዱ። ስለዚ ንሕና ድማ ልክዕ ከምቶም ህፃናት ንኽንመሃር ድልዋት ክንከውን ኣለና። እንታይ ማለት እዩ እዚ? ህፃን ገለ ነገር ተርእዩ፣ እንታይ እዚኣ? ብኸመይ እያ ትሰርሕ? እንታይ ትኸውን? እንታይ ክገብር ኣለኒ? ብኸመይ ክጥቀመላ ኣለኒ? ብዙሕ ሕቶ እዩ ዝሓትት። ስለምንታይ እዩ ዝሓትት ኢልና? ክፈልጥ ስለ ዝደሊ። ዝሓትት ጥራይ ድማ ዝፈልጥ። ልክዕ ንሕና ድማ ኣብ ህይወት ስታክ ኣይንግበር ኣብ ሓደ ነገር። በቃ ኣኺሉና ንፈልጦ ጥራይ ሒዝና ጠጠው ኣይንበል። ንሕተት፣ ክንፈልጥ ኢልና ንበገስ፣ ንመሃር፣ ንበላሓት፣ ንፈትን ሓድሽ ነገር። ስራሕ ኣለካ፣ ህይወትካ ኣለካ፣ it's okay፣ እሱ ጽቡቕ እዩ። ካብኡ ንንየው ግን ሓድሽ ነገር፣ ሞያ ጌርካ ዲኻ? ብጣዕሚ ጽቡቕ። ኣብኡ ግን ጠጠው ኣይትበል። ትምህርቲ ዩኒቨርሲቲ ተማሂርካ ዲኻ? ኣብኡ ጠጠው ኣይትበል። ቋንቋ ዲኻ ትምሃር ዘለኻ? ኣብኡ ጠጠው ኣይትበል። ንቕድሚት ገጽካ ተበገስ። ዘይትፈልጦ ዘለኻ ኣነ ከምኡ ይኮንኩን ኣይትበል። ከምኡ ኣይነበርካን። ዝኾነ ሰብ ቆልዓ ከሎ ምኻድ ኣይክእልን እዩ፣ ምዝራብ ኣይክእልን እዩ ነይሩ። ኩሉ እዚ ሎሚ ትገብሮ ዘለኻ ስለ ዝፈተንካን ስለ ዝጸዓርካን ኢኻ በጺሕካዮ። ስለዚ እቲ ካብ ሕጂ ኣብ ህይወትና ከቢድ ዝመስለና ዘሎ እውን እንድሕር ተበጊስና ክንበጽሖ ከም ንኽእል ክንኣምን ክንክእል ኣለና። ግን ክንብገስ ክንክእል ኣለና። ሓድሽ ነገር ንኽንምሃር ክንብገስ ክንክእል ኣለና። ተበግሶ ምውሳድ የድሊ። ፍልጠት ንበይኑ ተበግሶ ተዘይወሲድካ ዋላ ሓንቲ ኣይገብረልካን እዩ። ክንዲ ምንታይ ፍልጠት ኣለካ፣ ንእሽተይ ተበግሶ ዘይትወስድ ተኾይንካ፣ you don't do anything። ስለዚ ኣብ ዝኾነ ክትበጽሕ እውን ኣይትኽእልን ኢኻ። እቲ ዕላማ ሕጂ ነቲ ፍልጠትና፣ ነቲ ገለ ምስ ኣከብና፣ ተበግሶ ንእሽተይ ንውሰድ ናብቲ ንደልዮ ንኽንበጽሕ። And that's also very important ንዓኹም ሼር ክገብራ ዝደሊ ማለት እዩ። ክንቅጽል ኢና። ናብ ህፃናት ክምለስ ኢና። Again፣ ህፃናት እንታይ እዮም ዝገብሩ? ህፃናት ይኹርዩ ዶ? Yes። ይበኽዩ ዶ? እወ። ይሓርቁ ዶ? እወ። ይሕርቁ ዶ? እወ። ኩሉ ግዜ እዚ የጋጥሞም እዩ። እንታይ ግን ኣላቶም ሰም ፍልይቲ? ይሕረቑ፣ ይበኣሱ፣ ይበደሉ፣ ይበድሉ። ኩሉ ግዜ they forget and forgive። ይቕረታ ክብሉ ክእሉ እዮም። እንተዘይኢሎም ከዓ ዘይፈልጡ ተኾይኖም ማለት እዩ፣ ነቲ ጉዳይ ኣብኡ ኣዋርሕ፣ ሰሙናት፣ መዓልታት ኣይገብሩን እዮም። ሕጂ ሕሪቕካዮም፣ ድሕሪ ዝተወሰነ ሰዓታት ረሲዖም ኣለዉ። So that's why ህፃናት ብዙሕ ቂምታ ሒዞም ብኡ ተካለይቲ ኣይሓድሩን እዮም። የለውን ኣይብልኒ፣ ሓደ ሓደ ህልው እዮም። ግን መብዛሕትኡ ግዜ ዝኾነ ዓይነት በደል እውን ተጋጢምዎም እንታይ እዮም ዝገብሩ? ሰብ ቅልጥፍ ኢሎም ነታ ዘጋጠመቶም ርስዕ ኣቢሎም ሙቭ ይገብሩ ኣብ ህይወቶም። ስለዚ ደረጃ ናይ ስትረስ ናቶም ኩሉ ግዜ ድርት ዝበለ እዩ። ስለምንታይ? ብዙሕ ቂምታን በቐልን ስለ ዘይሕዙ። ቂምታ፣ ሕርቃን፣ ከምኡ እውን ንሰብ ምትንኳል፣ ኩሎም እዚኣቶም ነቲ ሰብ ንሃስዮ ዘለና እዩ ዝመስለና እምበር ንዓና እዮም ዝሃስዩ። ስለዚ ንነብስኻ ትፈቱ ተኾይንካ ኩሉ ግዜ እንታይ ክትገብር ኣለካ? ቀልጢፍካ ይቕረ በሃሊ ክትከውን ኣለካ። ይቕረ ምስ በሉኻ ክትሓድግ ኣለካ። ልዕሊ ኩሉ ድማ ይቕረ ምባል ተዘይለሚድካ ድማ ክትርስዕ ክትክእል ኣለካ። እንተዘይረሲዕካ ኩሉ ግዜ እቲ ጸገም ምሳኻ እዩ ክኸይድ፣ ልዕሊ ማንም ድማ ንዓኻ እዩ ክጎድእ። ስለዚ እዚኣ እውን ኩሉ ግዜ ከነስተውዕለላን ክንጥቀመላን የተሓሳስበኩም ማለት እዩ። ኣብ መወዳእታ እታ መበል ሓምሸይቲ እንታይ እያ? ህፃናት ኩሉ ግዜ እንታይ እዮም? ቢዚ እዮም። They always find something to make them busy። ቆልዑ ኩሉ ግዜ ንህይወቶም ቢዚ እዮም ዝገብርዋ። ቁም ነገር ድዩ፣ ሕማቕ ድዩ፣ ጽቡቕ ድዩ፣ ምብልሻው ድዩ፣ ምዕራይ ድዩ፣ they are busy። So make yourself busy። ስቕ ኢልካ ዋላ ሓንቲ ዘይትገብር ኮይንካ ኣይድል ክንከውን የብልናን። ንህይወትና ብገለ ነገር ቢዚ ክንገብራ ክንክእል ኣለና። ህይወትና ቢዚ እንድሕር ኮይና ንዓቢ ኣለና፣ ንመሃር ኣለና፣ ንልወጥ ኣለና፣ ንቕየር ኣለና ማለት እዩ። ስለዚ ኩሉ ግዜ ንሕና እውን ከምቶም ህፃናት ንህይወትና ቢዚ ክንገብራ ክንብገስ ኣለና። ምኽንያቱ ህይወትና ቢዚ ክሳብ ዘይገበርናዮ ዝኾነ ነገር፣ of course ሕጂ ንስለ ቢዚ ክንከውን ኢልና ቢዚ ኣይንኹን። እቲ ንገብሮ ዘለና ውፅኢት ዘምፅእ ክኸውን ክኽእል ኣለዎ። ሰብሲ ቁማር እናተፃወተ፣ ጌም እናተፃወተ፣ ካርታ እናተፃወተ እውን ቢዚ ክኸውን ይኽእል እዩ። ከምኡ ንማለት ኣይኮንኩን። ግን ኣብ ገለ ነገርስ ቢዚ ክንከውን ክንክእል ኣለና። ዝያዳ ድማ ቢዚ ኣበይ ንኹን? ኣብቲ ንሕና ክንበጽሖ ንደሊ፣ ኣብቲ ንሕና ክንኮኖ ንደሊ፣ ኣብቲ ንሕና ክንመሃሮ፣ ክንፈልጦ፣ ክንመልኮ፣ ክንሰርሓሉ ንደሊ ዓውዲ ኣብኡ ቢዚ ንግበሮ፣ ኢድና ነርስሓዮ። ብሓሳብ ጥራይ ኣይብጻሕን እዩ ነገራት። ሓሳባት ጽቡቕ እዩ፣ ፕላን ጽቡቕ እዩ፣ ኩሉ ግዜ ስጉምቲ ክሳብ ዘይወሰድካ ግን ኣብ መወዳእታ ፕላናት ኮይኖም እዮም ዝተርፉ። ስለዚ ሓሳባትካ ፕላን ኮይኑ ክተርፍ ዲኻ ትደሊ ወይስ ናብ ተግባር ክልወጠልካ? ናብ ተግባር ክልወጠለይ እየ ዝደሊ ዝብል ራእይ እንተለካ፣ ዴን ናብ ተግባር ክትልውጦ ተበግሶ ውሰድ። መዓስ? ንዓመት ኣይኮንኩን፣ ድሕሪ 5 ዓመት፣ ከምዚ ምስ ኮነ፣ ከምዚ ምስ ኮንኩ ዘይኮነ፣ ሎሚ፣ ራይት ናው፣ ሕጂ ካብ ሎሚ ጀሚርካ ተበግሶ ወሲድካ፣ ስጉምቲ ወሲድካ ተበገስ። እንተተበጊስካ ጥራይ እዩ ናብቲ ትደልዮ ትበጽሖ። ደሓር ከኣ እቲ ዝዓበየ ጉዕዞ፣ ናይ ኣሽሓት ኪሎ ሜተራት ጉዕዞ እውን ብሓንቲ ስጉምቲ እዩ ዝጅምር ይብሉ ቻይናውያን። እቲ ዝነውሐ ጉዕዞ ሓንቲ ስጉምቲ ክሳብ ዘይገበርካ ክትበጽሖ ኣይትኽእልን ኢኻ፣ ክትገብሮ ኣይትኽእልን ኢኻ። ስለዚ ሎሚ ቆሪጽካ ተበገስ ናብቲ ክትከዶ ትደሊ። ክትበጽሖ ድማ ሓንቲ ስጉምቲ፣ ክልተ ስጉምቲ ቀሪብካ ኣለኻ ማለት እዩ። ስለዚ እንታይ ማለት እዩ? ህጻናት፣ እዞም ትሪእዎም ዘለኹም ቆልዑ ኣብ ህይወት ዓበይቲ ነገራት ክምህሩና ከም ዝኽእሉ ይነግረኩም ጸኒሐ። ክደግመልኩም እየ ብሕጽር ኣቢለ ምእንታን ክርዳእና። ቀዳማይ፣ ንዝደልይዎ ነገር ብኹሉ መንገዲ እዮም ዝጣፍኡ። ንዝደልይዎ ነገር ዕላማኦም ከይቀየሩ ሜላታት ናይ ኣለማምና፣ ሓንሳብ የቀባጥሩ፣ ሓንሳብ ይበኽዩ፣ ሓንሳብ ይርብሹ። ስለዚ ነቲ ዝደልይዎ ክሳብ ዝረኽብዎ ኣይገድፉን እዮም። ከምኡ ኹን ንስኻ፣ ከምኡ ኹን ንስኺ። ንትደልዮ ዕላማ ኩሉ ግዜ ዕላማኻ ንጹር፣ መንገድኻ፣ ብልሓታትካ ናብኡ ንምብጻሕ ግን ፍሌክስብል ክትከውን ኣለካ። ደረቕ ክትከውን የብልካን። እዚኣ ማዕጾ ተዓጽያ ጸኒሓትካ ናበይ ክትከይድ ደሊኻ ኣለኻ? ካብዚ ናብ ሓደ ቦታ ክትከይድ ደሊኻ ኣለኻ። ኣብ መንገዲ መንደቕ ተጸኒሕካ ንድሕሪት ኣይትመለስ። ተጠዊኻ ሕለፍ፣ ዘሊልካ ሕለፍ፣ ኩዒትካ ሕለፍ፣ I don't care። ክትሓልፎ ከም ትኽእል ግን እመን። እታ ኣብ መንገዲ ዘላ ዘይኮነስ እታ ኪኖኣ ዘላ ዕላማኻ ርኣይ። ቆልዑ እውን ከምኡ እዮም። እናረበሹ እኮ ክህረሙ ይኽእሉ እዮም፣ ክቕጽዑ ይኽእሉ እዮም፣ ክብርከኹ ይኽእሉ እዮም። ግን ዕላማኦም ክሳብ ዘይረኸቡ ኣየቋርጹን እዮም። ንስኻ ድማ፣ ንስኺ ድማ ከምኣ ክትኮኒ የተሓሳስበኩም። ካልኣይ እንታይ ኢልና? ህጻናት ወትሩ ክመሃሩ ሓድሽ ነገር፣ ክበላሓቱ ሓድሽ ነገር ኣይደኽሙን እዮም። ህይወቶም ኩሉ ግዜ ንትምህርቲ ድሉው እዩ። ስለዚ ንሕና ድማ ከም ህጻናት ንሓድሽ ነገር፣ ኣብ 21 ክፍለ ዘበን ዘይተማሃረ ወይ ከኣ መሃይም ዝበሃል ዘየንብብን ዘይጽሕፍን ኣይኮነን። እንታይ ደኣ ሓድሽ ነገር ክመሃርን ኣዳፕት ክገብርን ዘይክእል እዩ ይብሉ ክኢላታት። ምኽንያቱ ዓለምና ካብ መዓልቲ ናብ መዓልቲ ብኣዝዩ ቅልጡፍ ስጉምቲ ትቕየር ስለ ዘላ፣ ንሕና ድማ ጎኒ ጎና ክንቅየርን ክንልወጥን ክንክእል ኣለና። ኔክስት እንታይ ኢልና? ቆልዑ ቂምን በቐልን ኣይሕዙን እዮም። ሕማቕ ኣጋጢሞም፣ ጽቡቕ ኣጋጢሞም፣ ንገሊኡ ይርስዕዎ፣ ንገሊኡ ይቕረታ ኢሎም ናብ ሓጎሶም እዮም ዝምለሱ። ስለዚ ግዜ ኣይትቕተል። ሕማቕ ክስቶ በዲልካ፣ ክስቶ ከምዚ ገይርካ፣ it's okay። ንስኻ you just move on፣ ሙቭ ግበር። ነቲ ሰባት ንይቕረታ ዝግብኦም ስለ ዝግብኦም ዘይኮነ፣ ሰላም ስለ ዝግብኣካ ኢኻ ትብል። ይቕረ ምባል ንዕኦም ዘይኮነ ንዓኻ፣ ንዓኺ እዩ። ምኽንያቱ ይቕረ ካብ ዝበልካሉ ግዜ ሰላም ክትረክብ ስለ ትኽእል። ካልእ፣ ህጻናት ብዘይ ምኽንያት እውን ክሕጎሱ ይኽእሉ እዮም ኢልና። ምኽንያት ኣየድልዮምን እዩ። ፍሉይ ነገር ተጋጢሞም ይሕጎሱ፣ እንተዘየጋጢሞም ከዓ ይሕጎሱ። ንስኻ ድማ፣ ንስኺ ድማ ፍሉይ መልእኽቲ፣ ፍሉይ ነገር ከጋጥመካ ኣይትጸበ። ዋላ በቲ ንእሽተይ ነገር እውን ክንሕጎስ ክንክእል ኣለና። The last point ኸ እንታይ ኢልና? ኦኬ፣ የስ፣ ቢዚ ምስ ዝኾነ ነገር ድማ ክንከውን ኣለና። I think ኩለን ጠቒሰየን ኣለኹ። ብዝተረፈ እዛ ቪድዮ እንተፈቲኹማ ላይክ ሃብዋ፣ ናብ ካልኦት ንኽትበጽሕ። ንሓውኹም ንሓፍትኹም ይጠቅም እንተኢልኩሞ ሼር ግበርዎ። ናትኩም ርእይቶ፣ ናትኩም ሓሳብ ድማ ከም ኮሜንት ሰክሽን ኣብ ታሕቲ ከተውርዱኒ እናተጸበኹ ኣብዚኣ ክውድየ ነዛ ቪድዮ። ኣብ ካልእ ስራሕ ክሳብ ንራኸብ ደሓን ኩኑ እብለኩም። ሰሰናዩ። ቻው።